بركت زبالة قصر مناعسي زلوا من محدار كتما أديس هوا مناعسياتا نفس راح توافيرهم عرسهم كم محادرو لابرا كمرحو بقبيلهم دما أبعبيت هاجرهم الجامم كوفيو استفلاليو نطفتات توقنا لا مناعسي مويو عقمن بقعتن كسانكو استفلاليو سلطاناتات بمهاب مويو حاجز بمقبارن لقاح كرخبو بمتعررين منكستي مسرح بوتا بنزقا بمهاب كسرحو بخيدي كعابيو استتحازت المون وزيت يمزق خمزلو حابريتاتات يملكتون عب كتما أديس هابا كفل كتما جورقوس وردا سلستا بمنغستي نزقا مسرح بوتا بمهاب سرح زينبرو مناعسي توديوم سرح كجمرو استقبرو مناعسي سرحتهم زلال مدب حزناك قريبنا لنا نختكتاتلنا بخبرنا عدم أب كفلة كتما جرقوس بحموشته زفرات استودو لعلي كلتشح انتربرايزات كمزلو كابتا كفلة كتما زترخب حابريتا يملكت اتوم زفرات كونستراكشن قلقالوت حرشا كتما مانيفاكتشرينجن دقاقتن انا اشتين زكاتت يوم اتوم ودابتات سراح زي بلوم مناعسي عدل سراح كرخبو زحقزوم سلطانا نزقا مسرح بوتا كم اون موياوي عقمون كعبيو زحقز ابستفلالي كولجات سلطانا مهاب حاوسو لقاح كرخبو عدل يم عراري لوميو أب كفل كتما جرقوس وردا سلسته كباب مسكال فلاور نزقا مسرح بوتا تواهيوم أب كل تشحن 15 عامة مرات سرح كم زجمرو زقلزو اتو مناسي مزقرب ومن زفلت ومن توديوم مسرح بوتا حاتيتهم كم زتوهاو حابيروم يوم اتعدل مركاوم عرسوم كم محادرو بايتا كم زفطر لمون غليصوم يوم بمجمريا عدلون سلاسطن ورداو እናመሰግናለን فلما وردانا نزي عدل سلازهبنا ازي يمسكن انتهبنا ون اب اندلي كباوي يهبنا بزي دما نمنغستين نتوردان ازينا اينا نمسكن قدم حزي تقصيرنا اينا نسرح نيرنا كابتي تقصيرنا نسرحلو وصينا عسنا كنخل بزبل نزقربنا له حتو ريوم نزي بوتا هبونا አለው نحنا ون بزلنا عقمي نسرحنا زلنا በጣም ደስ የሚለው በእውነት ቢያንስ ምንድነው መሰለሽ ወጣቱን ያበረታቱ እንዳሉ ያን ያለው ነገር أزيو دزبليو بوحدو نمناسي يبراتاتو خمزلو زرئيو زر نجر سلازخونه زحبا نجر يبلون مناسي كسرحو كحسو سلازغبر صبق خيدي ليه زحسب مسرح بوتا بنصاز وهاوم نجمرت سرح مناسين تخون قدم سرح مجمارهم بزعبا اتسرحلو مويا سلطانان حاجزن يغبرلهم يوم ስልጣና ይሰጣላው በጥቃቅንም እንትምዘል ስልጣና ይወሃበና እዩ በደቀቅትን አና አይሽተን ዝወሃብ ሙያው ስልጣናውን አሎ አነ ግን ببزح ازمويا زرخبكو ابزي ايو اتوم بسمويا زوهبنا سلطناتاتون يطقمنا ايوم بعلمويا ييلو اي حسبن مخنياتو كاب استفلالو سبات زخونه مويا تلمديخا تحده كاب تحده يصبا ايو كله بعلمويا حدا يكونن كابوتا بتጨማሪ ኖርማሊ ሳንቲም አበድረውና ተበድረን እየተንቀሳቀሰን ያለና كابوتا بتوساخي ገንዘውን አለቂሁምና ايوم تلقينا عنا ننقساقس زلنا ግንድማ ድሌት ወድሰብ መወዳእታ ይብሉን ሕዚ እንሰርሖም ዘለና ማሽናት ጽሬቶም እና ማሕሽን አይና እንሰርሖም ዘለና ነዝን ምምሕያሽ ማሽን
እንረኽበሉ ልቓሕ ዝመዓራየሉ መንገዲ ተዝህሉ ብዝበለጸ ስራሕትና ጽሬትን ጽባቐን ክልዎ ምኽኣለ ዝተፈላለዩ ዓይነታት ስራሕቲ ዕንጨይቲ አፍሪና ክንሸይጥ እንኽእል ኢና ኢለ ይሓስብ እንደ ክፍለ ከተማ እነሱም እኛ የምንደግፋቸው በስራና ክህሎት ስር ከም ክፍለ ከተማ በቤት ጽሕፈት ስራሕን ክእለት ሓገዝ ዝግበረሎም ካብ ጀማሪ ክሳብ ደቀቕትን ኣናእሽተን ንዘለዉ ኢንተርፕራይዛት ኢና ሓገዝ ንገብር ልዕሊኡ ንዘለዉ ልዕል ኣብ ዝበለ ብርኪ ንዝበጽሑን ዝበቕዑን ከም ፋብሪካታት ዝኸፈቱ ድማ ብቢሮ ኢንዱስትሪ እዩ ሓገዝ ዝግበረሎም በየጊዜው ኢንተርፕራይዙ ድጋፍ ይደረግለታል የስልጠና ድጋፍ የብድር የሚፈልጋቸው የድጋፍ ማዕቀፎች አሉ ንኢንተርፕራይዛት በብግዚኡ ድጋፍ ይግበረሎም እዩ ስልጠናዊ ሓገዝ ልቓሕ ኮታስ ዝደለይዎም ማዕቐፋት ሓገዝ ኣለዎ ኢንተርፕራይዛት በብ6 ወርሒ በብዓመቱ ዘለዎም ጠለብ ድጋፍ ይፍለ እዩ ነቲ ጠለብ ብፍላይ ድማ ዝደለይዎ ሓገዝ ይገብረሎም እዩ በብዓመቱ እውን ቆጸራ ኢንተርፕራይዛት ይካየድ እዩ ሓሊፉ ኣብ ዓመት 2 ግዜ ቆጸራ ይካየድ እዩ ኣብቲ ቆጸራ ዝካተቱ ሓሳባት እቲ ኢንተርፕራይዝ ዘለዎ ብርኪ ይሰርሕ ዶ ኣሎ ዓቕሙ እንታይ ይመስል ዘድልዮ ሓገዝ እንታይ እዩ ካብ መንግስቲ እንታይ ይደሊ ንዝብል ዳህሰሳዊ መጽናዕቲ ይግበር እዩ ቆጸራ እውን ብተመሳሳሊ ድሕሪ ሕዚ ድማ ነቲ ኢንተርፕራይዝ ሓገዝ ይግበረሉ በብዓመቱ ፍቃድ ይሕድስ ብርኪ ዕቤቱ ይስርሓሉ ብርኪ ዕቤቱ ማለት ፈለማ ጀማሪ እንተነይሩ ናብ ደቀቕትን ኣናእሽተን እንዳበለ እዩ ዝዓቢ ንሕና ድማ እቲ ኢንተርፕራይዝ በብዓመቱ ግብሪ እንትኸፍል ናይ ባዕሉ ሒሳብ ስለ ዝስርሓሉ ዕቤቱ እንዳተኸተለ ይኸድ ከም ዘሎ ንከታተል እቲ ኢንተርፕራይዝ 5 ዓመት እንትኾኖ ደረጃኡ ይዕቢ መምሕያሻት የርኢ ክሳብ 5 ዓመት ዝኾነ ግና ንሕና ንከታተሎ ኢና ሓገዝ ንገብር ኢና ኣብ ጻንሒቱ እንዳተሓገዘ እውን ብናይ ባዕሉ ጻዕሪ እውን ለውጡ እንዳተረድኦ እንዳማዕበሎ እንዳኣመነሉ ምስከደ ካብ ዝተዋሃቦ ቦታ ብተወሳኺ ናይ ባዕሉ ጥሪት የፍሪ እቲ ኢንተርፕራይዝ ባዕሉ ምኽኣል ምስ ጀመረ ድማ ተኻሪው ወይ ባዕሉ ሰርሕሉ ደረጃ ዝበጽሕ 5-6 ዓመት ንሕና ሓገዝ ንገብረሉ ኢና ድሕሪኡ ድማ ሓድሽ ንዝውደቡ ደለይቲ ስራሕ እቲ ቦታ ንኽልቀቕ ይግበር እቲ ኢንተርፕራይዝ ድማ ነቲ ዝጀመረ ቢዝነስ ባዕሉ ከስፍሖ ክቕጽለሉ ሓገዝ ይገብር እዩ ዋላ ምስ ተመረቐ እውን ብመንግስቲ ዝግበር ድጋፍ ክሳብ መወዳእታ ቀጻሊ እዩ ኣይቋረጽን እቶም መናእሰይ ዘፍሪዎም ፍርያታት ዕንጨይትን ሓጺነ መጺንን ንምሻጥ ዝተፈላለዩ ሜላታት ከም ዝጥቀሙ ይዛረቡ ብመንግስቲ እውን ምትሓዝ ዕዳጋ ከም ዝፍጠረሎም ሓቢሮም እዮም አሁን ገበያ ትስስር ወረዳችን አድርጎልና ንዕዳጋ ክንረክብ ምትእሳር ፈጢርልና እዩ ንሕና ብኣብዝሓ ሰሪሕና ንድንኳናት ኢና ንረክብ ኣብ መንጎ ሰብ ብሰብ ዝመጹ ዓማዊል እውን ንረክብ ኢና ዓማዊልና ዝእዝዙና ከም ዓራት ቡፌ ኣርማድዮ ቲቪ ስታንድ ዝበሉ ውጽኢታት ዕንጨይቲ ብስፍሓት ሰሪሕና ንረክብ ኢና በዚ የቢልና ኢና ዕዳጋ ንረክብ የገበያ ትስስር እንፈጥርላቸዋለን ከተደራጁ በኋላ ስልጠና የሚያስፈልጋቸውን የክህሎት ስልጠና ይሰጣቸዋል ምትእሳር ዕዳጋ ንፈጥረሎም ዘድሊ ስልጠና ክእለት ይወሃቦም እዚ ከምዚ ዝበለ ሓገዝ ዝግበረሎም ውዳበታት ኣለው ልቃሕ ከማዕራርየሎም ክረኽቡ ይሕግዝ ንኣብነት ኣብ ክፍለ ከተማና ዝተፈላለዩ ባንክታት ንኢንተርፕራይዛት ብውሑድ ወለድ ብዘለዎም ነገር ኣትሒዞም ብሽም ዝተወደብሉ ማሕበር ልቃሕ ንክረኽቡ ጻዕሪ ይግበር እዩ እቶም መናእሰይ ተወዲቦም ብሓገዝ መንግስትን ብጻዕሮምን ብዝጀመርዎ ስራሕ ካብ ባዕሎም ሓሊፎም ንኻልኦት እውን ዕድል ስራሕ ምፍጣር ጀሚሮም እዮም መንግስት ያመጣ ስራ ላይ ልምምድ ይደረግላችሁ ተብሎ በነጻ እንድናሰለጥናቸው ያመጣቸው ልጆች ነበሩ መንግስቲ እንዳሰርሑ ዝለማመዱ ምባል ዘምጾም 7 መናእሰይ በነጻ እንሰልጥኖምን ነይሮም ካብቶም 7 ነቶም መናእሰይ ብስራሕ ብምልማድ አሰልጢና ን6 ዋርሕ ካብኣቶም እቶም 3 ዝሐሽዮም ኢልና ወሲድና ምሳና ክሰርሑ ጌርናዮም ኢና እቶም 4 ድማ ኣብ ካልእ ቦታ ስራሕ ኣሊሾም ይሰርሐለው እዚ ማለት ካባና ሓሊፍና ንኻልኦት መናእሰይ ዕድል ስራሕ ፈጢርና ኣለና ስራሕ ክኽእሉ ነሰልጥን ነብቅዕ ኣለና ቤተሰብን አስተዳድራለሁ እግዚአብሔር ይመስገን ያው ከሞላ ጎደልም ቢሆን
ስድራይ የማሐድር የዘለኹ ወላካ ብሙሉእ ዓቕምና እንሰርሐሉ ኩነታት እንተዘይሃለወ ማለት እውን ኣብዚ እዋን ዕዳጋ ዝሕል ዝበለ ስለ ዝኾነ እምበር ጽቡቕ ስራሕ እዩ ኣምላኽ ይመስገን በዚ ስራሕ እየ ስድራይ ዘመሓድር ዘለኹ ብጽሬትን በዝሕን ንምፍራይ ዘኽእል ዓቕሚ ሰኒቕና ንሰርሐለና ዝብሉ እቶም መናእሰይ ኣብዚ እዋን ዘሎ ኩነታት ናህሪ ዕዳጋ ጽዕንቶ ይፈጥረሎም ከም ዘሎ ገሊጾም እዮም። መንግስት ደግሞ ማድረግ ያለበት አለ። ለምሳሌ የገበያ ሁኔታ ማረጋጋት፣ መጀመሪያ የገበያ ሁኔታ ሲረጋጋ ነው እኛም ነጥቀን የምንገኝ። መንግስቲ ክገብሮ ዝግባእ ነገር ኣሎ። ንኣብነት ፈለማ ክገብሮ ዝግባእ ዕዳጋ መረጋጋ እዩ። ንሕና ኣብ ዝሓሸ ብርኪ ክንመጽሕ እንኽእል ዕዳጋ እንተረጋጋዕ እዩ። ሕዚ ኣነ ሓንቲ ኣቕሓ ሰሪሐ ካብኣ ረብሓ እንተዘይረኽበላ ንመንግስቲ ክሕግዞ ኣይኽእልን። እዚ ማለት መንግስቲ ተሓጊዝና ንሕና እውን ክንሕግዞ ኢና ማለት እዩ። ዕዳጋ ተረጋጊዑ ዝሓሸ ስራሕ እንተሰሪሕና ጅማሮና ጽቡቕ ክኸውን እዩ። ጽቡቕ ኢና ንሰርሕ ዘለና። እቲ ዝዓበየ ድማ ፈጣሪ ምምስጋን እዩ። ነፃ መስርሒ ቦታ ዝወሃቦም ንጀመርቲ ስራሕ እዩ። ነፃ ቦታ ተዋሂብዎም ን5-6 ዓመታት ሰሪሖም ዓርሶም ኣመሓይሾም እቲ ቦታ ንኻልኦት ጀመርቲ ስራሕ ክለቁ እዩ ትጽቢት ዝግበረሎም። ዓርሶም ኣብቂዖም ብባዕሎም ዝሰርሕሉ ኩነታት ከም መዓራርዩ እውን እዩ ዝሕሰብ። ንሳቶም ንቐጻሊ እንታይ ተሓስቡ ንዝብል ሕቶ ከምዚ ይብሉ። እየታገልን በጣም ሁላችንም እየታገልን ነው። ኩልና ንጽዕር ኢና ዘለና። እዚ ዘለናየ ግዜ ግና ናብኡ ዘምርሕ ኣይመስልን። ዕዳጋ እንተሪእኺ ሎሚ ዝገዛእኻዮ ንጽባሒቱ ወሲኹ እዩ ጸንሕካ። ኩነታት ዕዳጋ እውን ዝሕል እዩ ዘሎ። በዚ ኣጋጣሚ ክብሎ ዝደሊ መንግስቲ ኩነታት ዕዳጋ ኣረጋጊዑ ነጋዳይ እውን ግቡእ ዋጋ ሓቲቱ ንሕና እውን ዝሓሸ ንክንሰርሕ ተዝገብር ጽቡቕ እዩ። ብፍላይ ኩነታት ዕዳጋ ኣዝዩ ኣጽጋሚ እዩ ዘሎ። ዕቤት እቲ ዘለናዮ ስራሕ ዘተባባዕ ኣይኮነን። ንቐጻሊ ግና ካብ መንግስቲ እውን ልቓሕ ወሲድና ዝያዳ ክነዕብዮ ኢና ዝብል ሓሳብ እዩ ዘለና ምስ መንግስቲ ብምዃን ማለት እዩ። ሰጠን ጊዜ ጨርሰን በምንወጣ ሰዓት ላይ ዘተኪው ወጣት ተስተዋሃበና ጊዜ ወዲና ንቐጻሊ ንኻልኦት ስራሕቲ ረኪብና እንትንመጽእ ዝሐሸን ናይ ባዕልና ዝኾነ ብውልቀ ቦታ ተረኺብና ዝሐሸ ስራሕ ሰሪሕና ኣብ ጽቡቕ ብርኪ ንበጽሕ ኢና ኢለ ይሓስብ። ያው ወደፊት እግዚአብሔር ቢፈቅድ ሰፋ ያለ ወደ አስፋልት ዳር መንገድ ዳር የሆነ ቦታ ላይ መሸጫ ቦታ መክፈት ንቐጻሊ ኣምላኽ እንተፈቒዱ ስፍሕ ዝበለን ኣብ ወሰን ጽርግያ መሸጢ ቦታ ንምኽፋት ኢና ንሓስብ። ካሊእ ነገራት ተመዓራርዮምን እቲ ሕዝ ዘሎ ምስ ዝሓል ዕዳጋ ተተነቓቒሑ ስራሕና ከምቲ ንደልዮ እንተኸይዱልና ኣስፍሕ ሓቢልና ክንሰርሕ ኢና ባህጊ ዘለና። እቶም መናእሰይ ንመናእሰይ ዘሕልፍዎ መልእኽቲ እውን ኣለዎም። ያው ለስራ እንዲነሳሱ ነው የመጀመሪያው የስራ መነሳሳት የስራውን እንትን ማሰብ ነው። ይህን ስራ መስራት አለብኝ ብሎ ካሰበ አንድ ወጣት መስራት ይችላል ብዬ ነው ማሰብ። ፈለማ ንስራሕ ክላዓሉ ክንሰርሕ ኢና ኢሎም ክሓስቡ ኣለዎም። ሓደ መንእሰይ ስራሕ ክሰርሕ የሉ እንተሓሲቡ ክሰርሕ ይኽእል ኢለ ዝሓስብ ኣነ ሕዘብ ቀረባ እዋን ስራሕ ጀሚረ ግን ድማ ኣምላኽ ይመስገን ፕሮፌሽናል በዓል ሞያ እኳ ዋላ ተዘይኮንኩ ኣብ ብርኪ ሞያተኛ በፂሐ ኣለኹ። ሕፅረት ማሽናት ስለ ዘሎ እምበር ዝሐሸ ስራሕ ክንሰርሕ ኣብ እንኽእለሉ ብርኪ በፂሕና ኢና። ኣነ ሕዚ ዕንፀይትን ሓፂን መፂን ክሰርሕ የለ ሓሲበ ይፈልጥን ነይረ። ግን ድማ ስራሕ ዘይብሉ ሰብ ኣብ ዝኾነ ዝኽእሎን ዝብሎ ስራሕ ተዋፊሩ ክሰርሕ ይግባእ። ሰብ ኮፍ ኢሉ ክውዕል እንተሎ ካሊእ ጸገም እዩ ዝፈጥረሉ። ስራሕ እንትጅምር ብወቢሉ ሞያ ይለምድ። ፍቕሪ ሞያ እናሓደሮ ድማ ኣብ ሞይኡ ተፈልዩ ክነበረ ይደልን። ኣነ ሕዚ ካብ ስራሕን ወርክሾፕን ተፈልየ ክውዕል ኣይደልን። ንጎሆ ኾነ ቀትሪ ዋላ ምሸት ኣብዚ ኮይነ እየ ክሰርሕ ዝደሊ። ዝኾነ መንእሰይ ድማ ኣብዚ ዝረኸቦ ስራሕ ተዋፊሩ ክሰርሕ ሞይኡ ከዕቢ ናብሩ ክመርሕ መልእኽተይ ክሕልፍ ይደሊ። ምንም በቃ የሰው ልጅ መጀመሪያ ማለት ነው ራስን ነው ማሳመን ያለ ራስን በቃ እኔ ስራ መስራት እፈልጋለሁ ስራ መስራት እችላለሁ ብሎ ካመነ ሊሰራ ምንም አይሰራበት አጋጣሚ አይኖርም።
ወድሰብ ፈለማ ዓርሱ ከኣምን ኣለዎ ባዕሉ ኣነ ክሰርሕ ይደሊ እየ ክሰርሕ ይኽእል እየ ኢሉ እንተኣሚኑ ይሰርሕ እዩ ዘይሰርሐሉ መንገዲ የለን ኣነ 5 ዓመታት ኣብ ጸገም እየ ነይረ ቅድሚ ስራሕ ምጅማረይ ማለት እዩ ነቲ ጸገም ተጻዊረ እየ ኣብ ዝበጽሐ ስራሕ ቅድሚ ምጅማረይ ተስፋ ምቑራጽ ነይሩኒ ግን ድማ ንባዕለይ ተስፋ ቆርጽ ከም ዘይብለይ ኣሚነዮ ተጓይኻ ምስ ሰባት ተጸጊዕኻ ምስራሕ ምልዋጥ ከም ዝከኣል ኣሚነ ተንቀሳቒሰ ምስ ማሓዙተይ ተወዲብና ስራሕ ጀሚርና ኣምላኽ ይመስገን ኣብ ዝብርክ በጺሕና ኣለና መናእሰይ ተስፋ ብዘይ ምቑራጽ ተዘይተሃከዩ ተይደኸሙ ጠንኪሮም ክሰርሑ ስራሕ ክእልሹ ይግባእ ስራሕ ድማ ባዕሉ ናባና ዝመጽእ ዘይኮነስ ባዕልና ኢና ደሊና ንረኽቦ ብዘሎ ዓቕምን ክእለትን ተጠቒሞም ክሰርሑ ኣለዎም ኣብዚ እዋን ኣብዝሓ መናእሰይ ህኩይ ዝኾን ዘሎ ይመስለኒ እቲ ዘዋጽእ ግን ስራሕ ክመጸልካ ምጽባይ ዘይኮነስ ስራሕ አልሽካ ተትኸዶ ይጽቡቕ ከወጣቶች ምን ይጠበቃል የሚለውን ለማስተላለፍ ወጣቶችም ግንዛቤ እንዲያገኙ ለማድረግ የመጀመሪያው እምነት ነው ካብ መናእሰይ እንታይ ትጽቢት ግበር ንዝብል መናእሰይ ርድኢት ግንዛበ ንኽረኽቡ ፈለማ እምነት እዩ ብኽፍለ ከተማታት ብኣብያተ ጽሕፈት ብመንግስቲ ብዝወሃቡ ሓገዛት ኮነ ንመናእሰይ ተጠቀምቲ ንምግባር ኣብ ዝወርዱ ሕድሕድ ነገራት ፈለማ ባዕሉ እቲ መንእሰይ እምነት ክህልዎ ኣለዎ እዚ ማለት ካብ መንግስቲ ዝረኸቦም ነገራት ናብራይ ክቕይረለ እዩ ዘለና ዓቕሚ ተጠቒመ ሰሪሐ ንምልዋጥ መንግስቲ ዘማዕራረየ ነገር ንዓይ ጠቓሚ እዩ ኢሉ ከኣምን ኣለዎ ድሕሪኡ ድማ እቲ መንእሰይ ንስራሕ ዘለዎ ኣመለኻኽታ እምነት ክቕይር ኣለዎ ኮፍ ኢሉ ካብ ዝውዕል ተቖፂሩ ካብ ዝሰርሕ ከምዚኦም ተወዲቡ ባዕሉ ዝሰርሐሉ ዝመሓየሸሉ ናብርኡ ዝልውጠሉ መንገዲ ካብ መዓራሪ ይኽእል እዩ መንእሰይ ብሓፈሻ ተወዲቡ ንምስራሕ ኣብ ዝተረኸበ ቦታ መንግስቲ ኣብ ዝህቦ ከባቢ ሰሪሑ ንምልዋጥ እምነት ክህልዎ ይግባእ ዝብል እምነት ኣለኒ መምሕዳር ከተማ አዲስ አበባ ስራሕ ዘይብሎም ዜጋታት ስራሕ ክረኽቡ ነፃ መስርሕ ቦታ ካብ መሃብ ብተወሳኺ ለቓሕ ገንዘብን ሞያዊ ስልጠናን ይሂብ ከም ዘሎን ብዙሓት በቲ ዕድል ተጠቒሞም ዓርሶምን ስድረኦምን የመሓድሩ ከም ዘለው ይገልጹ እዮም